ዝኸበርኩም ተኸታተልትና፣ ቀጺሉ ዝስዕብ ትሕዝቶ መደብና መድረኽ ዕዱም ጋሻ ማገር እዩ። ናይ ሎሚ ትሕዝቶ መድረኽ ዕዱም ጋሻ ማገር ዶክተር ገብሻ ፍትዊ ኮይኑ፣ ዶክተር ገብሻ ፍትዊ ኣብ ኮሌጅ ስነ ፍልጠት ከም ተሓጋጋዚ ናይ ፕሮፌሰር ኮይኑ እዩ ዝሰርሕ። ምስኡ ዝገበርናዮ ንንውሕ ዝበለ ዕላል ክስዕብ እዩ። ክሳብ ፍጻሜ ክትከታተሉ ብኽብሪ ንዕድም። ሓረይ ዶክተር ገብሻ ፍትዊ፣ ኣዝየ እየ ዘመስግነካ ካብቲ ዘለካ ግዜ ነዚ ቃለ መሕተት እዚ ፍቓደኛ ኮንካ፣ ዝሓለፍካዮ ናይ ትምህርቲ ተመክሮን ክሳብ እዚ ሕጂ እዋን ድማ ትኸዶ ዘለኻ መድረኽ ናይ ስራሕ እንታይ ከም ዝመስል ንተኸታተልቲ ጋሻ ማገር ከተካፍል ብምምጻእካ ብስመይን ብስም ኩሎም ተኸታተልቲ ጋሻ ማገር ከመስግነካ ይፈቱ። እምበኣር ዶክተር፣ ከም መእተዊ ክኾነና ሓፈሻዊ ብሕጽር ዝበለ ምስ ነብስኻ ድሕረ ባይታኻ ክተላልየና። ኦኬ፣ ታንክ ዩ ሳምራዊት። መጀመርያ ጋሻኺ ጋሻ ማገር ክኸውን ዝዓደምክኒ ኣነ እውን ብጣዕሚ እየ ዘመስግነኪ። ከምቲ ስመይ ኦረዲ ጠቒስክዮ ዘለኺ ገብሻ ፍትዊ፣ ዶክተር ገብሻ ፍትዊ ይበሃል። ኣብ 1981 ኣብ ሺላሎ ትበሃል ኣብ ዞባ ደቡባዊ ምዕራብ ኤርትራ ኣብ ዞባ ጋሽ ባርካ ማለት እዩ ዝርከብ ንእሽተይ ዓዲ ተወሊደ። ካብ ሓረስቶት ስድራ ማለት እዩ። ካብ ብሕርሻን ብመጓሰን ዝነበሩ ስድራ። እዚ ናይ ድሕረ ባይታይ ማለት እዩ። ናይ ትምህርቲ መባእታ ትምህርቲ ኸዓ ኣብ ሽላሎ ካብ ቀዳማይ ክፍሊ ክሳብ ሓምሻይ ክፍሊ ኣብ ሽላሎ እየ ተማሂረ። ብድሕሪኡ ናይ ማእከላይ ደረጃን ናይ ላዕለዎት ናይ ማእከላይን ካልኣይን ደረጃ ትምህርተይ ከዓ ኣብቲ ግዜ እቲ ኣብ ሽላሎ ስለ ዘይነበረ ኣብ ተሰነይ ቤት ትምህርቲ ሳግም ዝበሃል ኣብኡ እየ ወዲአ። ብድሕሪ እዚ ናይ ካልኣይ ደረጃ ምስ ወዳእኩ ከዓ ኣብ 1999 ናይ ማትሪክ ተኻፊለ። ድሕሪ ማትሪክ ምክፋልና ናብ ሳዋ ኢና ወሪድና። ኣብ ታሽዓይ ዙርያ ተዓሊመ ማለት እዩ። ወታደራውን ፖለቲካውን ስልጠና ወሲደ። ብድሕሪኡ ናይ ማትሪክ ነጥቢ ስለ ዘምጻኹ ናብ ዩኒቨርሲቲ ኣስመራ ጆይን ገይረ ኣብ 1999 መስከረም ማለት እዩ። ብድሕሪ እዚ ናይ 4 ዓመት ናይ ዩኒቨርሲቲ ትምህርተይ ዛዚመ ከዓ ኣብ ኣገልግሎት፣ ሃገራዊ ኣገልግሎት ክፍጽም ናብዚ ሕጂ ዘለኹዎ ተመዲበ ማለት ናብ ማይ ነፍሒ፣ ኮሌጅ ማይ ነፍሒ። ሕራይ ጽቡቕ፣ ዶክተር ገብሻ፣ ኣብ ብመጓሰን ሕርሻን ዝነባበሩ ስድራ ቤት ኢኻ ተወሊድካ። ከምቲ ዝበልከና ድማ ካብ ከተማ ኣዝዩ ኣብ ርሑቕ ዝኾነ ቦታ ኢኻ ተወሊድካ ዓቢኻ እሞ ቀንዲ ንትምህርቲ ጽልዋ ዘሕደረልካ ወይ ድማ ትምህርቲ ክትመሃር መድረኽ ዝኸፈተልካ እንታይ እዩ ነይሩ? እወ፣ መጀመርያ ኣብቲ ዝነብረሉ ዓዲ እቲ ደረጃ መነባብሮ ናይቲ ሕብረተሰብ ኣብ ሕርሻ ዝተመርኮሰ ትሑት መነባብሮ እዩ ነይሩ። ጽልዋ ናይ ትምህርቲ እውን ክሳብ ሓምሻይ ክፍሊ ጥራይ እያ። ዳርጋ ዝበዝሕ መንእሰይ፣ እቲ ንእሽተይ ወለዶ ኣብቲ ግዜ እቲ እታ ዝለዓለት ትምህርቲ ዝውድኣ ሓምሻይ ክፍሊ እያ ነይራ። ኣነ ግን ኣቦይ ናይ ትምህርቲ መንቋኻታ ቅሩብ ነይርዎ። ብናቱ ጽልዋ ቀንዲ ትምህርተይ ንዝለዓለ ክቕጽል ዝደረኸኒ ማለት እዩ። ብናቱ ራእይ ተበጊሰ። ወላዲየይ ከምቲ ባዕሉ ዝብለኒ ነበረ ማለት እዩ። ኣነ ካብ ስድራይ ጥሪትን ሕርሻን እየ ወሪሰ። ኣነ ግን ጥሪትን ሕርሻን ኣይኮንኩን ዘውርሰካ። ትምህርቲ ንኹላትና ማለት እዩ፣ ንኹሎም ኣሕዋተይ እንተላይ ትምህርቲ ጥራይ ዘውርሰኩም፣ ካልእ ዘውርሰኩም የብለይን እዩ ዝብለና ነይሩ። ስለዚ ብኡ መንጽር ከዓ ልክዕ ሕርሻስ ኩሉ ኣባል ስድራ ቤት እዩ ዘዋስእ። ክሕገዙ ይደልዮም ኣብቲ ግዜ እቲ ወለዲ፣ ግን ኩሉ ሓገዝ ይትረፈኒ፣ ጥራይ ኣብ ትምህርትኹም ንፍዑ ብምባል ሓደ ብባጀት እንዳሰለዐ ማለት እዩ፣ ዝሽየጥ ሸይጡ፣ ካልኣይ ከዓ እቲ ክንሕግዞ ዝግባኣና ነፃ ብምግባር ኣብ ትምህርትና ክንነፍዕን መጻኢ መነባብሮና ከዓ ካብቲ ናይ ወለድና ዝሓሸ ንክኸውን ብናቱ ድፍኢት እየ ከም መጀመርያ ትምህርተይ ናብ ዝለዓለ ደረጃ ክቕጽል ዘተባብዓኒ ማለት እዩ። ድሕሪኡ ደረጃ እንዳወሰኽካ ክትከይድ ከለኻ ካብኡ ናይ ባዕልኻ ራእይ እንዳመጸካ ይኸይድ። ልክዕ ኣብ ማእከላይ ደረጃ ክበጽሕ ከለኹ ናተይ ራእይ ኸኣ ናብ ዝለዓለ ደረጃ ብዛዕባ ናይ ዩኒቨርሲቲ፣ ብዛዕባ ናይ ዲግሪ፣ ድሕሪ ሃይስኩል ምውዳእኻስ ድሕሪኡ እውን ትምህርቲ ከም ዘሎ ብድሕሪኡ ኢኻ ትፈልጥ። ሕጂ ካብ ነፍሲ ወከፍ ደረጃ እንዳሓለፍካ ክትከይድ ከለኻ ንልዕሊኡ ዘሎ እንዳጠመትካ ኢኻ ትኸይድ። ስለዚ እቲ ራእይ ኸኣ ብኡ መንጽር እንዳዓበየ ይኸይድ ማለት እዩ። ስለዚ እቲ መጀመርያ ናይ ወላዲ ራእይ ሒዘ ተበጊሰ፣ ብናቱ ድፍኢት ከኣ ክሳዕ እቲ ዝለዓለ ክቕጽል ክኢለ። ኣብ መወዳእታ ኸኣ ናተይ ራእይ ተወሲኽዎ ኣብዚ ደረጃ እዚ ዘለኹ በጺሐ ማለት እዩ። ሕራይ፣ ጽቡቕ ዶክተር ገብሻ፣ ሕጂ እውን ንድሕሪት ገና እያ ክመልሰካ ማለት እዩ። ካብቲ ተቐመጠሉ ዝነበርኩም ማለት ሽላሎ ክሳብ ናይ መባእታ ደረጃ ዛዚምካ ኢኻ፣ ብድሕሪኡ ትምህርቲ ንምቕጻል ናብ ከተማ ተሰነይ ኬድካ እሞ ኣብ ንኡስ ዕድሜኻ ኢኻ ካብ ስድራ ተፈሊኻ ንትምህርቲ ንምቕጻል ኬድካ እሞ ኣብዚ ኸ ከመይ ነይሩ ብሓፈሻ እቲ መነባብሮ ኣብ ትምህርትኻ ከ ገለ ጽልዋ ፈጢርልካ ዶ? እቲ ካብ ስድራኻ ተፈሊኻ ምምሃር ማለት እዩ። ብልክዕ ኣብቲ ግዜ እቲ ዝከረኒ ወዲ 11፣ 12 ዓመት እየ ነይረ። ምስዚ ሕጂ ኣብ ደቅኻ ክትሪኦ ከለኻ ደቂ 10፣ 11፣ 12 ዓመት ካብ ስድርኦም ክፍለዩ ኣዝዩ ከቢድ እዩ። ከምኡ ኸኣ ከቢድ እዩ ነይሩ። በዳሂ እዩ። ኦፍ ኮርስ ጽልዋ እውን ኣለዎ። ኪኖቲ ጽልዋ ግን እቲ ትጽቢት ናይ ወላዲ ኸኣ ስለ ዝነበረ እዚ ኩሉ ነጻ ገይሩ ካብቲ ኣክቲቪቲ፣ ማለት ካብቲ ናይ ሕርሻ ኩኑ ገለ ኩሉ ክሕገዝ እየ ከይበለ ናብኡ ንክትመሃር ዝገብሮ ድርኺት። ካልኣይ ከኣ እቲ ዝወፀልካ ባጀት ንባዕሉ እዚ ብግምት ኣእቲኻ ትፅቢት ኣሎ ናይ ወላዲ ማለት እዩ። ስለዚ እሱ ከዓ እንታይ ይገብረካ፣ ዝያዳ ንክትሕይል ኣብ ትምህርትኻ ክትነፍዕ የድርኸካ ማለት እዩ። ዋላ ደኣ እቲ ናይ ኣብ ንኡስ ዕድሜኻ ካብ ወላዲኻ ካብ ወለድኻ ብሓፈሻ ምፍላይ ናቱ ፅልዋት ኣለዎ። ብኻልእ ከዓ ድርኺት ዝፈጥረልካ ትፅቢት ናይ ወለድኻ ስለ ዘሎ ኣብ ትምህርትኻ ክትነፍዕ ይገብረካ ማለት እዩ። ስለዚ ካብቲ ግዜ እቲ ጀሚረ ከዓ ኣብ ትምህርተይ ብልጫ እንዳወሰድኩ ፅቡቅ እየ ዝኸይድ ነይረ ማለት እዩ። ዝያዳ እቲ ምፍላይሲ ዝያዳ ሓላፍነት እዩ ኣሰኪምካ ማለት እዩ ኣብቲ ትምህርቲ ዝያዳ ንክትነፍዕ። ሕራይ ፅቡቅ። ኣብ 99 ሃገራዊ መልቀቂ ፈተና ማትሪክ ተኻፊልካ ኢኻ ናብ ኣስመራ ዩኒቨርሲቲ ተፀንቢርካ እሞ ክንደይ ነጥቢ ኣምፂኻ? ኣብ ኮሌጅ ምስ ኣተኻ ኸ ዝመረፅካዮ ዓውደ ትምህርቲ እንታይ እዩ ነይሩ? ኣብ 1999 ማትሪክ ተሳቲፈ። ኣብቲ ግዜ እቲ ናይ 3.4 ኣምፅየ ማለት እዩ። ናብ ኣስመራ ዩኒቨርሲቲ ጆይን ገይረ። ኣብ ቀዳማይ ዓመት ምስ ወዳእኩ ማለት እዩ ናይ ምምራፅ ዲፓርትመንት ስለ ዝነበረ ከዓ ጂኦሎጂ መሪፀ፣ እዚ ሕጂ ዘለኽዎ ዓውዲ ማለት እዩ። ጂኦሎጂ ንክመርፅ ፅልዋ ዘሕደረለይ ክልተ ነገራት እዮም። መጀመርያ ኣብቲ ዝዓበኹሉ ዓዲ ብማዕድን ኣዝዩ ሃብታም ዓዲ እዩ። ወርቂ ኣለዎ ብብዝሒ ማለት እዩ። ስለዚ ኣነ ንባዕለይ ኣብ ግዜ ክረምቲ፣ ብግዜ ዕረፍተይ ወርቂ ይኣሪ ነይረ። ሕጂ ወርቂ ክትኣሪ ከለኻ እቲ ትኣርየሉ ቦታ፣ እቲ ትረኽበሉ ወርቂ ኣብ መትኒ ናይ ኣስሒት እዩ ዝርከብ። ሕጂ ኩሉ ወርቂ፣ ኩሉ መትናት ኣስሒት ወርቂ ኣለዎ ማለት ኣይኮነን። እኳ ደኣ እቲ ዝወሓደ እዩ ወርቂ ዘለዎ። ሕጂ ካብ ሽዑ ኣትሒዙ ኪሪዮሲቲ ሒዘኒ ነይሩ። ስለምንታይ ገሊኡ ወርቂ ኣለዎ፣ ገሊኡ ወርቂ ዘይብሉ? ኣብ ገሊኡ ቦታ ወርቂ ኣለዎ፣ ብሓፈሻ እቲ ቦታ፣ ኣብ ገለ ከዓ ዘይብሉ። እዚ ኪሪዮሲቲ ሒዘኒ ነይርና ካብ ሽዑ ኣትሒዙ ማለት እዩ። እቲ ካልኣይ ፅልዋ ዘሕደረለይ ከዓ ሓደ ወዲ እቲ ከባቢ ማለት እዩ፣ መተዓቢትና፣ ቅድመይ ብዕድመ እውን ቁሩብ ዕብይ ዝብለኒ፣ ኣብ ጂኦሎጂ ኣትዩ ስለ ዝነበረ፣ ምስቲ ዝነበረኒ ናይ መንቋሕታ ማለት ኢንተረስት ዝነበረኒ፣ ድርኺት ኮይንዎ ተወሳኺ ናይዚ መተዓብይተይ ማለት እዩ። ጂኦሎጂ ስለ ዝኣተወ ልክዕ ከም ብናቱ ጽልዋ ኸኣ ኣብ ጂኦሎጂ ክኣቱ ክኢለ። ስለምንታይ ዝኣቱ ዘለኹ እታ ጂኦሎጂ ዲፓርትመንት ኣትሊስት ምስ ማዕድን ምትሓዝ ስለ ዘለዋ እየ ኣትየ ማለት እዩ። ስለዚ በዘን ክልተ መገዲ እዚአን እየ ጂኦሎጂ ክመርጽ ተተባቢዐ። ትምህርቲ ምስ ወዳእኻስ ነሽላሎ ተመሊስካ እዩ እቲ እወ። ናትካ ሕልሚ። ወርቂ ብብዝሒ ከም ድላይካ ክትሓፍስ ኢኻ፣ እሱ ተራእዩኒ። ኣረ ጽቡቕ፣ ዶክተር፣ ከመይ ከድካ ኸ ኣብቲ ናይ 4 ዓመት ኣብ ኣስመራ ዩኒቨርሲቲ ዝተምሃርካዮ ማለት እዩ፣ እቲ ውፅኢት ትምህርትኻ ኸ ከመይ ከይዱ፣ ከመይ ቀጺልካ? እወ፣ ሓደ ካብቲ ቀንዲ ንትምህርቲ ክትበርትዕ ዝገብረካ እቲ ኢንተረስት ምህላው እንድዩ። ልክዕ ኣብቲ ዝደለኹ ዓውዲ ብምእታወይ፣ ማራ ኣብቲ ቪዥነይ፣ ኣብቲ ሕልመይ ንኽኣቱ ስለ ዝተደረኩ፣ ኣበርቲዐ ክጽዕር ገይርኒ እዩ። ልክዕ ኸኣ ከምቲ ዘምጻኽዎ፣ ካብቲ ዘምጻኽዎ ንላዕሊ ከማን ወሲኸ። ኣብ መወዳእታ ወዲ ከሎ ብ3.5 እየ ኣምጺአ ወዲአ። ልክዕ ምስ ወዳእኽዋ ከም ግራጁዌት ኣሲስታንት ተመዲበ ኣብ ጂኦሎጂ ዲፓርትመንት ኮሌጅ ማይ ነፍሒ፣ ኮሌጅ ሳይንስ ማይ ነፍሒ ማለት እዩ። ከም ግራጁዌት ኣሲስታንት ተቖጺረ ንኽቑጸር ኣኽኢልኒ ማለት እዩ፣ እቲ ልዑል ነጥቢ ዘምጻኽዎ። ኣረ ጽቡቕ፣ ዶክተር፣ ድሕሪ ምዝዛም ናብ ናይ ትምህርትኻ ማለት እዩ፣ ናብ ከም ተሓጋጋዚ መምህር ኮንካ ኣብ ኮሌጅ ማይ ነፍሒ ኢኻ ሰሪሕካ እሞ፣ ንኽንደይ ዓመት ኢኻ ኣብቲ ኮሌጅ ከም ተሓጋጋዚ መምህር ኮንካ ሰሪሕካ? ደሓር ከ እቲ ናይ ምቕጻል ትምህርቲ ዕድል ብኸመይ ተረኺቡ? ኣበይ ቦታ ከድካ ኢኻ ተማሂርካ? እወ፣ ካብ 2005 ክሳብ 2012 እየ ከም ግራጁዌት ኣሲስታንት ኮይነ ኣገልጊለ። ናይ ድሕሪ እዚ ኣብ 2012 ከምቲ ኩሉ መዛኖይ ማለት እዩ፣ ናይ ዝለዓለ ትምህርቲ ናይ ምቕጻል ዕድል ምስ ተዋሃበኒ ናብ ሃገረ ቻይና ብደረጃ ማስትሬት ንኽምሃር ብመንግስቲ ተላኢኸ ማለት እዩ። ኣብ 2012። ሕራይ፣ ዶክተር፣ ገና ካብ ቻይና ከይመጽኻ ኢኻ እቲ ናይ ዶክተሬት ማዕረግ እውን ኣብኡ ከለኻ ቀጺልካዮ እሞ፣ እዚ ኸ ከመይ እዩ ነይሩ? እቲ ናይ ማስተርስ ትምህርትኻ ኸ ከመይ ቀጺልካዮ? እቲ ዝነበረካ ነጥቢ ናትካን እቲ ትገብሮ ዝነበርካ ኣብ ትምህርቲ ኣካይዳን ከ እንታይ ዝመስል ነይሩ? እወ፣ ሕጂ እውን ናብቲ መበገሲ እቲ ኢንተረስት እንተልዩ፣ ካልኣይ እቲ ኩሉ ግዜ ደረጃ እንዳወሰካ ክትከይድ ከላ እቲ ናትካ ቪዥን እንዳዓበየ ዝኸይድ ምስኡ። ኣብ ሃይ ስኩል ከለኹ ልክዕ ናይ ባችለር ክበጽሕ እዩ ዝለዓለ ሕልመይ ነይሩ ክብል እኽእል እየ። እቲ ግዜ እቲ ልዕሊኡ ዝኸይድ ክሳይ ኣይነበረንን። ልክዕ ባችለር ምስ ወዳእኹ ኸዓ ንልዕሊኡ ናይ ማስትሬት ንምቕጻል ሕልመይ ኣሕዲረ ማለት እዩ። ልክዕ እንዳተምሃርኩ፣ ናይ ማስትሬት እንዳተምሃርኩ እውን ናይ PhD ናይ ምቕጻል ድሌት ሓዲርኒ። ስለዚ ኣብ እቲ ናትካ ድሌት እንዳዓበየ ክኸይድ ከሎ፣ ልክዕ ኣብቲ ዘለኻያ ኸዓ ናብኡ ዘብጽሓካ ጻዕሪ ክትገብር ኣለካ። ስለዚ እቲ ናህሪ እንዳቐጸለ ይኸይዱ፣ እቲ ጻዕሪ እንዳቐጸለ ኸይዱ፣ ብመንጽር ከኣ ልክዕ ማስትሬት ብልዑል ነጥቢ እየ ወዲአ። ስለዚ ብልዑል ነጥቢ ኸኣ ስለ ዝወዳእኩ፣ በታ ዩኒቨርሲቲ ናይ PhD ግራንት ስኮላርሺፕ ተዋሂበ ማለት እዩ። ስለዚ በዚ መገዲ ኸኣ ናይ PhD ዕድል ረኺበ ክቕጽል ዝኸኣልኩ። ብኸምኡ ኣለኻ ናይ ክልቲኤን ደረጃታት ትምህርቲ ዛዚምካ ኢኻ ተመሊስካ እሞ፣ ሓራይ፣ ዶክተር፣ እቲ ዝዓበየ ኣብ ሕልምኻ ክትበጽሕ ተካይዶ ዝነበርካ ጻዕሪ፣ ውልቃዊ ጻዕሪ ናትካ እንታይ ዝመስል? ብሓፈሻ ኸ ሓደ ተምሃራይ ክገብሮ ዘለዎ ኸ እንታይ ዝመስል? ካብቲ ናትካ ተመክሮ ተበጊስካ ክትነግረና ወይ ድማ ተመክሮ ከተመሓላልፈልና። እወ፣ ሕጂ ኣነ ከምዚ ፍሉይ ተውህቦ ወይ ገለ ኣይኮነን። ዝኾነ ሰብ ክበጽሖ ዝኽእል እዩ፣ እዚ ደረጃ በጺሐ ዘለኹ። ሓንቲ ዘድልየካ ሕልሚ ክህልዎ ኣለዎ፣ ዝኾነ ሰብ ራእይ ክህልዎ ኣለዎ ማለት እዩ። ራእይ ተዘይብልካ፣ ዋላ ሓንቲ ዋላ ክትጽዕር እውን ኣይትኽእልን ኢኻ። ሕጂ ራእይ መጀመርያ እቲ ክመጽእ ዘለዎ እቲ ራእይ እዩ። ራእይ ተልዩ ሕጂ እቲ ዕላማ ኣሎ ማለት እዩ። ነዚ ራእይኻ ንምብጻሕ ከኣ መደባት ክትሰርዕ ኢኻ። ብኡ መሰረት ከኣ ክትጾረሉ ኢኻ ነቲ መደባትካ ተግብር ማለት እዩ። ስለዚ ፍሉይ ምስጢር ዋላ ሓንቲ ኣይኮነን። ጃስት ጻዕሪ ጥራይ እዩ። ዝኾነ ሰብ ክበጽሖ ዝኽእል ደረጃ ከኣ እዩ። እቲ ሓንቲ ዝኾነ ሰብ ሕልሚ ክህልዎ ኣለዎ ብሓጺሩ። እታ መሰረታዊት ንሳ እያ። ሕልሚ እንተልዩ ሽዑ ናብቲ ሕልምኻ ንምብጻሕ ጻዕሪ ክትገብር ግድነት እዩ። ስለዚ ካልእ ምስጢር ዋላ ሓንቲ የብሉን። ዝኾነ ሰብ ክበጽሖ ዝኽእል እዩ። ስለዚ ንመዛነይ ንናእሽቱ የሕዋተይ ማለት እዩ። መጀመርያ ራእይ ክህልዎም ኣለዎ። ራእይ ተልዩ ዋላ ሓንቲ ዘይብጻሕ ነገር የለን እየ ክብሎም ዝኽእል። ዋላ ሓንቲ፣ ሓንቲ ጻዕሪ ጥራይ እያ ተገድስ። ኩሉ ግዜ ኸኣ ክትጽዕር ተኾይንካ እታ ራእይ ክትህሉ ኣለዋ። እዚኣ እያ እታ ናተይ ምስጢር ኣይኮነን። ናይ ኩሉ ሰብ ሓደ ሓደ ፍልይ ዝበለ ክህልዎም ይኽእል እዩ፣ ግን ናይ ዝበዝሕ ክሳይ ብዘይ ጻዕሪ ዝብጻሕ የለን። ግን እታ መጀመርያ ግን ሕልሚ ክህሉ ኣለዎ ማለት እዩ። ልክዕ ሕልምኻ ተነጺርካ ኢኻ ነቲ ጉዕዞ ክትበጽሖ እትኽእል ዶክተር። ሓራይ፣ ኣብዚ ሕጂ እዋን ከ ከም እንታይ ኮንካ ኢኻ ትሰርሕ ዘለኻ ኣብ ኮሌጅ? ኣብ ዘለኹ ኮሌጅ፣ ኣብ ኮሌጅ ሳይንስ ማይ ነፍሒ ማለት እዩ። ኣብ ዲፓርትመንት ጂኦሎጂ ወይ ኤርዝ ሳይንስ ወይ ስነ ምድሪ ማለት እዩ። ከም ተሓጋጋዚ ፕሮፌሰር ወይ ኣሲስታንት ፕሮፌሰር ኮይነ ሌክቸር ምሃብ ማለት እዩ። ንባችለር ዝመሃሩ፣ ንቢኤስሲ ዝመሃሩ ተምሃሮ ናይ ጂኦሎጂ ይምህር ኣለኹ። ኣረ ጽቡቕ ዶክተር፣ ምሳ ኣልግብ ኣቢልና ክንሓተካ፣ ወላ ምስታ ኣቐዲምና እውን ክንሓታ ዝግባኣና ነይራ። እዚ ንስኻ ዝወዳእካሉ ዓውደ ትምህርቲ እንታይ እዩ? እንታይ ዘጽንዕ? እቲ ናቱ ኣገዳስነት ከ እንታይ እዩ? እዚ ሕጂ እውን ዝያዳ ከኣ ኣብኡ ስለ ትሰርሓሉ ዘለኻ ማለት እዩ። ንሓፈሻዊ መብርሂ ብዛዕባ እዚ ዓውደ ትምህርቲ ክህልወና ስለ ዘለዎ። እወ፣ ጂኦሎጂ ክበሃል ከሎ ዝኾነ ሰብ ከምዚ ብዛዕባ እምኒ ጥራይ ዘጽንዕ ገይሩ እንድዩ ዝወስዶ። ልክዕ ከምኡ እዩ ዘጽንዕ። ጂኦሎጂ እምኒ እውን የጽንዕ እዩ፣ እቲ ዝበዝሐ ማለት እዩ። ግን ኣዝዩ ሰፊሕ ዓውዲ እዩ። ጂኦሎጂ ክንብል ከለና ስነ ምድሪ ማለት እዩ ብትግርኛ፣ ስነ ምድሪ። ኤርዝ ሳይንስ እውን ካልኣይ ስም ኣለዎ። ስነ ምድሪ ኸዓ ብዛዕባ ምድሪ እዩ ዘጽንዕ። ምድሪ ክንብል ከለና ኩሉ ከርሲ መሬት ኣሎ። ክሳብ ቀጸላቲ፣ ላዕለዋይ ቀጸላት ሒዙ ክሳብ ከርሲ መሬት የጽንዕ። ኣብኡ ዝርከቡ ኩሉ ዘገድሱና ህይወትናስ ኣብኦም እያ ዲፐንድ ትገብር። ካብ ኣእማን ኣትሒዝና ሚነራልስ፣ ማዕድናት፣ ኩሎም እዞም ሓጻዊን ብረታት ማለት እዩ፣ ሜታልስ፣ ኢንዳስትሪያል ሚነራልስ ንብሎም ከዓ ከም ሑጻ፣ ኩሉ ነገር ህይወትናስ ኣዝዩ ኣገዳሲ ዝኾነ፣ ኣብ ኢነርጂ ዘገድሱና፣ ኣብ ፓወር ጀነሬት ምግባር ዝሕግዙና ከዓ ኩሎም በዓል ፔትሮሊየም፣ ጋዝ፣ በዓል እዩ። ኣብ ህይወትና ኣዝዩ ኣገዳሲ ዝኾነ ሶይል፣ ዋተር፣ እዚ ማይ ማለት እዩ። እዚ ኩሉ ትሕዝቶ ናይ መሬት እዩ። ነዚ ከተጽንዕ ተኾይንካ ኸዓ ግድን ጂኦሎጂ ክትውከስ ኣለካ። ስለዚ ጂኦሎጂ ነዚ ዘጽንዕ፣ ብተወሳኺ እዞም ባህርያውን ሃብቲ ናይ ምድሪ ብኸመይ ምስርሑ ዝስርዑ ኸዓ ሓደ ካብቲ እዚ ዓውዲ እዚ ዝነጥፈሉ እዩ። ካልእ ተወሳኺ ብዓብዩ ኸዓ እቲ ጥቕሚ፣ ሕጂ እቲ ናብ ጥቕሚ ክንመጽእ፣ ንምንታይ ነጽንዖ? ንምንታይ ጂኦሎጂ? Why do we study geology? ብዓብዩ ህይወትና ኣብ ምድሪ እያ ትምርኮስ። ዝኾነ ነገር ብሕርሻ ዘይፈሪ ነገር ካብ መሬት፣ ካብ ምድሪ ዝመጽእ ማለት እዩ፣ ብምዕደና። ጂኦሎጂ ኸዓ ምስ ዕደና ዝተተሓዘ እዩ። ጂኦሎጂ፣ ሓደ ጂኦሎጂስት ምስ ረኸቦ እዩ እቲ መሃንድስ ናይ ዕደና ዘውፅኦ ማለት እዩ። ስለዚ ንማይ ክንብል ተኾይንና ሓደ ጂኦሎጂስት ዘውፅኦ ዝረኽቦ፣ ፔትሮሊየም፣ ኦይል፣ ኩሉ ጋዝ ገለ ብምሉእ እዚ ሓደ ጂኦሎጂስት እዩ ኤክስፕሎር ዝገብሮ። ብሓፈሻ ኩሎም ሪሶርስስ ናይ ምድሪ ጂኦሎጂስት ዘጽንዖ። እዚ ሓደ ዳይሜንሽን ማለት እዩ። ብተወሳኺ ነዞም ናይ ሓደጋታት ክንውግድ ተኮይንና፣ ባህርያውያን ሓደጋታት ከም በዓል ኤርስኬክ ገለ ክንውግድ ተኮይንና ከዓ ጂኦሎጂ እዩ ዘፅንዖ። ዋላ ናይ ፍልቀት ናይ ኣከባቢ ከነፅንዕ እንተኮይንና እውን በቲ ኣሰረተ ህይወት ኣብ እማን ዝርከብ ብኡ ኣፅኒዕና ኢና ብዛዕባ ክንርድኦ ንኽእል ብዛዕባ ኣከባቢና ማለት እዩ። ኣከባቢና ተረዲእና ከዓ እንታይ ስጉምቲ ክንወስድ ኣለና ነቲ ዝቕየር ዘሎ ክላይመት ድዩ ንበሎ ዋላ እቲ ቅርፂ መሬት ኩሉ ዝቕየር ዘሎ። Anyway, በጠቓላሊ why do we study geology is because it is our home. እሳ ካልእ ገዛ የብልናን። It is the only planet we can live. ስለዚ እዛ ዘለናያ ፕላኔት ከም ዘላታ ንህይወት ሳፖርት እንዳገበረት ከይት ኮይና ከዓ ከመይ ገይራ ከም ትሰርሕ ክንፈልጣ ክንክእል ኣለና። ስለዚ ነዚ ዝፈልጥ ዓውዲ ከዓ እዚ ስነ ምድሪ እዩ ማለት እዩ። ኣራይ ዶክተር፣ ናብ ካልእ ሕቶታትና ክንሰግር፣ ናይ መጻኢ መደባትካ ኸ እንታይ ዝመስል ዶክተር? ናይ መጻኢ መደባት፣ እዚ ሃገርና ድንግል መሬት እዩ፣ ድንግል እዩ ዘሎ ማለት እዩ። ብሃብቲ ኣዝዩ ሃብታም እዩ። ብማዕድናዊ ትሕዝቶ ኣዝዩ ሃብታም ማዕድናት ዘለዎ እዩ። ኣብቲ ሓደ ሪጅን ኣሎ ኣብዚ ከባቢ ኣረብያን ኑብያን ሺልድ እንብሎ። እዚ ሪጅን እዚ ብትሕዝቶ ማዕድናት ብዝያዳ ኣብዚ ግዜ ዝፍለጥ ዘሎ፣ ዝዕደን ዘሎ ማለት እዩ። ብትሕዝቶ ወርቂ፣ ብትሕዝቶ ነሓስ፣ ቤዝ ሜታልስ ብሓፈሻ ከም በዓል ዚንክ፣ ሊድ፣ ኮፐር፣ እዚ ነሓስ ንብሎ ማለት እዩ። በዚኦም ኣዝዩ ፍሉጥ ሃብታም ቦታ እዩ። ስለዚ ኤርትራ ከዓ 60 ሚእታዊት ናታ ጂኦሎጂ በዚ ንብሎ ዘለና ኣረብያን ኑብያን ሺልድ ዝቆመ እዩ። በዚ ሃብታም ዝኾነ ቦታ ማለት እዩ። ካልእ ተወሳኺ እዚኦም ዋላ ደኣ ክሳብ ሕጂ ዝዕደኑ ዘለዉ ይኹኑ እምበር ተወሰኽቲ ብዙሓት ማዕድናት ኣለዎ እዚ ከባቢ፣ እዚ ዘለናዮ ቦታ ሃገርና ማለት እዩ። ስለዚ ኣብ መጻኢ መደባተይ በቲ ወዲኦ ዘለኹ ኣብ ዝያዳ ኣብ ኤክስፕሎሬሽን ዝሕግዝ እዩ ዝወዲኦ ዘለኹ ዓውዲ። ስለዚ ንትሕዝቶ ካልእ ማዕድናት ኤክስፕሎር ንምግባር፣ ንምርካብ ኣብ ዝካየድ መጽናዕቲ ምውሳእ ማለት እዩ። ኣብ ከምኡ ክነጥፍ ተበግሶ ወይ ድሌት ዘለኒ፣ ድሮ እውን ዝጀመርኩ ሓሳባት ኣሎ። ስለዚ እዚ መጻኢ መደባት ዘለኒ። ኣራይ ጽቡቕ፣ ኣነ እውን ሰናይ ሙሌተይ ክገልጸልካ ይፈቱ፣ እቲ ዝደለኻዮ ነቲ ክትብለና ዝጸናሕካን ክትበጽሖ ማለት እዩ። ኣብ መጨረሻ ዶክተር፣ ብሓፈሻ ለበዋ ሂብካና ክትፋኖና ማለት እዩ። ንስኻ በቲ ዝሓለፍካዮ መድረኽ ጻዕሪ ስለ ዝሓወስካሉ ነቲ ናትካ ሕልሚ ኣብቲ እትደልዮ ቦታ በጺሕካ ኣለኻ እሞ ነዞም ገና ብሕጂ ሕልሚ ኣቐሚጦም ኣብ ቅድሚት ኣብ ጉዕዞ ዝርከቡ ተምሃሮ ኸ እንታይ ለበዋ ኣለካ? እወ፣ ሕጂ ዝኾነ ሰብ፣ ዋላ ሓንቲ ዝኾነ ሰብ ብዘይገድስ ድሕረ ባይትኡ፣ ጻዕሪ እንተወሲኹ ዘይብጻሕ ደረጃ ወይ ዘይብጻሕ ሕልሚ የለን። እታ መጀመርያ ከምቲ ሓንቲ ወይ ኣቐዲምና ዝበልናያ ሕልሚ መጀመርያ ክህሉ ኣለዎ ወይ ራእይ ክህሉ ኣለዎ ማለት እዩ። ስለዚ ነዚ ራእይኻ ንምብጻሕ ከዓ ጻዕሪ ክህሉ ኣለዎ። ሕጂ ናብኡ ክትበጽሕ እንተኮይንካ ከዓ እንታይ ክህሉ ኣለዎ? ሃቢት ወይ እንታይ ንበሎ ልምዲ ወይ ወልፊ ጽቡቕ ዲና? ወልፊ ደሓን። ጽቡቕ ወልፊ ንበሎ። ከምቲ ሕማቕ ወልፊ ናብ ዕንወት ዘስዕበካ፣ ጽቡቕ ወልፍታት ኣሎ ከዓ ናብ ዓወት ዘብጽሓካ። ድምር ናይዞም ጽቡቕ ወልፍታት እዩ ናብ ዝለዓለ ዘብጽሓካ። ሕጂ ሓደ ካብኡ ምንባብ ማለት እዩ። ልምዲ ምንባብ ዘለዎ ዘንብብ ሰብ ኩሉ ግዜ ናብ ወልፊ ይሕዞ እዩ፣ ትውለፍ ኢኻ። ልክዕ ከምቲ ናይ መስተ ወልፊ ዘሎ፣ ናይ ሽጋራ ወልፊ ዘሎ፣ ናይ ምንባብ ወልፊ ከዓ ኣሎ። ስለዚ ልክዕ ከምቲ ናይቲ እንተ ደኣ ልምዲ ኣሕዲርካ እቲ ሕማቕ ነገር ናብ ዲዛስተር ዝወስደካ፣ ልምዲ ናይ ምንባብ ዘሕደረ ኸኣ ናብ ዓወት እዩ ዝበጽሕ። ስለዚ ልምድና እቲ ኣወንታዊ ዝኾነ ልምዲ ከነሕድር ኣለና፣ ናብቲ ሕልምና ንኽንበጽሕ ማለት እዩ። ከም ዝበልክዎ ናይ ምንባብ ልምዲ ዝኾነ ማለት እዩ። ኣብቲ ትነጥፈሉ ናይ ታሪኽ ሰብ ተኾይንካ ኣብ ታሪኽ፣ ናይ ታሪኽ ዘገድሱ መጽሓፍቲ ምንባብ፣ በብዓውዱ ዝኾነ ሰብ በብናቱ ኢንተረስት፣ እቲ ፖዚቲቭ ወይ ከዓ ኣወንታዊ ልምዲ ከሕድር ይመክር። ካልእ ዋላ ሓንቲ ዝኾነ ካልእ ምስጢር ከም ዘየለ ማለት፣ ጻዕሪ ጥራይ እዩ። ፍሉይ ሰብ ዝበሃል የለን። ፍሉይ ሓንጎል ወይ ናይ ኩላና ርእሲ ሓንጎል ሓደ ዓይነት ሓንጎል እዩ ዝቖመ። ስለዚ እቲ ፍልልይ ኣብዚ ክንብሎ ዘለና ዝጸናሕና ኣብ ልምዲ ምሕዳር፣ ጻዕሪ፣ ራእይ ምህላው ኣብዚአን ጥራይ እዩ። ራእይ ክህልወካ ኣለዎ፣ ልምዲ ክህልወካ ኣለዎ፣ ናብቲ ራእይኻ ዘብጽሕ፣ ነዚ ኸኣ ምስኡ ኸኣ ጻዕሪ ማለት እዩ። ስለዚ እዚአን እየ ክመክር ዝኽእል። ሕራይ፣ ዶክተር ገብሻ ፍትዊ፣ ኣዝየ እየ ዘመስግነካ ስለቲ ዝሃብካና ግዜ ደጊመ ማለት እዩ። ኣብ መጨረሻ ናይ ምስጋና ዕድል ክህበካ እሞ መደብና ክንዛዝም። ኦኬ፣ ሕራይ። ታንክ ዩ ሳምራዊት። መጀመርያ ነቲ ካብ መጀመርያ ንኡስ ዕድመይ ኣትሒዙ፣ ብሕልሚ ናቱ እየ ጀሚረ ክብል እኽእል እየ። ብናተይ ሕልሚ ዘይኮን ብናቱ ሕልሚ እየ ጀሚረ። ወላዲየይ፣ ኣቦይ ፍትዊ ገብረንስኤ፣ ብጣዕሚ የመስግኖ። ኣብቲ ኩሉ ግዜ ኣብቲ ዝለዓለ ደረጃ ካብቲ ናቱ መነባብሮ ዝሓሸ መነባብሮ ክሕልፍ እንድዩ ዝትምነ ነይሩ። ልክዕ ሕልሚ ሰሚሩ ኣሎ ኸኣ በዚ ኣጋጣሚ እንቋዕ ሓጎሰካ እውን ይብሎ። ብተወሳኺ ድሕረ ዘመስግና በዓልቲ ቤተይ ማለት እዩ። ኣብቲ ናይ ማስተርስን ናይ PhDን ትምህርተይ ንልዕሊ 7 ዓመት፣ ከባቢ 7 ዓመት እዩ ክልቲኣቱ ብድምር። ከቢድ እዩ። በይንኻ ሓላፍነት ናይ ኣቦን ናይ ኣደን ተሰኪምካ ቆልዑ ከተዕቢ እሞ ኣብዚ ግዜ እዚ፣ ብዓብዩ እቲ ዕድል እውን ዝሃበትኒ፣ ዘፍቀደትለይ ማለት እዩ። ብጣዕሚ የመስግና። ንሳ እውን እዚ ፓርት በፂሐ ዘለኹ ፍረ ናታ እዩ እሞ እንቋዕ ሓጎሰኪ ይብላ። ካልእ እቶም ብዝያዳ ሰለስተ ደቀይ ፓርት ናይዚ ክሳብ እቲ ግዜ ይግብኦም እዩ። ካብ ግዜኦም እየ ወሲደ። 7 ዓመት ሲ ፍቕሪ ወላዲ ደልዩ፣ ሓልዮት ወላዲ ደልዩ። ስለዚ እሶም እውን ነቲ እዚ ዕድል እዚ ንኽበፅሕ ብናቶም ተራ ተፃዊቶም እሞ የቐንየለይ ይብሎም። ኣብ መጻኢ ኸኣ ብዙሕ ትጽቢት፣ ከምቲ ኣቦይ ኣባይ ትጽቢት ዝሐደረ፣ ኣብኡ ትጽቢት ኣሕዲረ ኣለኹ እሞ፣ ናተይ ትጽቢት ግን ቁሩብ ክብድ ክብል እዩ ንዖም። ናትካ ናይ ኣቦኻ ወላዲ ካብ ሓረስታይ ተወሪሱ። ናትካ ኸኣስ። በዚ ኣጋጣሚ የቐንየለይ ንኹሉ። ካልእ ኣለዉ ብዙሕ ክምስገኑ ዘለዎም እውን መሳርሕተይ ኣለዉ። ኩሉ እቲ ኩነታት ተረዲኦም ንባዕሉ እቲ ብዓብዩ ፍቓድ ንክቕጽል ዘፍቀዱለይ ብደረጃ ሓላፍነት ዘለዉ ኣብ ብዙሕ ዝተዋስኡ ኣለዉ። ዋላ እውን ካብቲ ናይ መሳርሕተይ ዘይኮኑስ ካብ ወጻኢ ኣለዉ። ብስም ብዘይም ከይጠቐስኩ። ኤኒወይ፣ ኣብዚ ሕልመይ ራእየይ ንክበጽሕ ዝደገፉኒ ኩሎም ብጣዕሚ የመስግን። ሕራይ፣ ንሕና እውን ኣዚና ኢና እነመስግነካ ደጊምና። ናብቲ እትበጽሖ ሕልሚ ወይ ድማ ናብቲ ብሕጂ ትበጽሖ ሓሲብካዮ ዘለኻ መደባት ክትበጽሕ ድማ ሰናይ ምንዮተይ ይገልጸልካ። ኣዝየ እየ ዘመስግነካ። የቐንየለይ ሳምራዊት። ዝኸበርኩም ተኸታተልቲ መደብ መድረኽ ዕዱም ጋሻ ማገር፣ ናይ ሎሚ ዕላልና ኣብዚ ተዛዚሙ ኣሎ። ካብ ዝጸንሐ ተመክሮ ናይ ትምህርቲ ገለ ቀሲምኩም ትኮኑ ተስፋ ገብር። ንዝተረፉ መደባት ማገር እየ ክገድፈኩም። ቅድሚ ምስንባተይ ግን ምሳና ዝጸንሑ ኣባላት ስቱድዮ፣ ኣወሃሃዲ ስቱድዮ ተኪኤ መኮነን ጻዕዴ፣ ስፖርት ኤዲተር ኣሌክሳንደር ሮሞዳን፣ ስእሊ በረኸት ፍስሃየ፣ ቴክኒክ ኢንጂነር ፊሊጶስ ተኸስተ፣ ለምለም ዕቑቡ፣ ከምኡ ድማ ኤርምያስ ጎይትኦም፣ ድምፂ ዮናታን ኣላይ ብምዃነን ብስምኩም ኣዝየ የመስግኖም።